እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እንዳዓደምና፣ ዜና እንሆ። ፈለማ ግን በርእስታቱ ክንጅምር። እታ ሰላም ኮይኑ እናተባህለ ዝዝረበላ ሃገርና ገና ንዜጋታት ሲኦል ኮይና ከም ዘላ ተሓቢሩ። ኤርትራ ብይኣክል ዝፈለመ ናይ ጻውዒት ዘመተ ብዘተን ምይይጥን ይቕጽል ኣሎ። ሓይሊ ባሕሪ ኢትዮጵያ ኣብ ባጽዕ ከም ዝመስረተ ፕረዚደንት ጅቡቲ ገሊጹ። ዝኸበርኩም ሰማዕትና፣ ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። እታ ሰላም ኮይኑ እናተባህለ ብህግደፍን ኣዳኸርቱን ዝዝረበላ ዘሎ ሃገርና ኤርትራ ገና ንዜጋታት ሲኦል ኮይናቶም ከም ዘላ ክፍለጥ ተኻኢሉ። ጸቕጥን ግፋን ዝበርትዖም ዜጋታትና ሰላም ኮይኑ እናተባህለ ንስደት ከም ምርጫ ይወስድዎ ኣለዉ። ከም ውጽኢቱ ድማ ብሰኑይ ዕለት 1 ሚያዝያ ወዲ ሒዙ ካብ ጸቕጢ ከምልጥ ብዘይሕጋዊ መስገሪ ተከዘ ክሰግር ዝፈተነ ዜጋ ኣብቲ ክሰግረሉ ዝፈተነ ሩባ ተከዘ እቲ ውላዱ ከም ዝጠሓለ እሙናት ምንጭታት ሓቢሮም። እቲ 18 ዓመት ኣቢሉ ዝግመት መንእሰይ ካብ ከባቢ ኦም ሓጀር ከም ዝተበገሰ እቶም ምንጭታት ብተወሳኺ የነጽሩ። ካብ መሓውራት ሰለያ ህግደፍ ከምልጡ ክብሉ ብሓደገኛ ቦታ ስለ ዝኣተወ ከም ዝጠሓለ እዩ ዝንገር። እዚ ከምዚ ኢሉ እንከሎ፣ ብዕለት 13 ሚያዝያ 2019 ምሸት ካብ ኦም ሓጀር ንሑመራ ክሰግራ ዝፈተና ብርክት ዝበላ ደቂ ኣንስትዮ ብሰለያ ስርዓት ህግደፍ ተታሒዘን ንቤት ማእሰርቲ ከም ዝተወስዳ እውን ምንጭታትና ወሲኾም ይሕብሩ። እቲ ተኸፊቱ ዝበሃል ዘሎ መስመር ተሰነይ ሑመራ ንኢትዮጵያውያን ነጋዶ ደኣ እምበር ንኤርትራውያን ዝተቐየረ ከም ዘየለ እውን ብተወሳኺ የስምሩሉ። ኤርትራ ብይኣክል ዝፈለመ ናይ ጻውዒት ዘመተ ብዘተን ምይይጥን ይቕጽል ኣሎ። ኣብ ወጻኢ ሃገራት ዝርከቡ ኤርትራውያን ነቲ ካብ ዝሓለፈ ኣዋርሕ ኣትሒዞም ዘካይድዎ ዘለዉ ናይ ይኣክል ጻውዒት ብዘተን ምይይጥን ይቕጽልዎ ከም ዘለዉ ከከብ ከባቢኡ ዝበጽሐና ሓበሬታ ኣፍሊጡ። ዛጊት በጺሑና ካብ ዘሎ ሓበሬታ፣ ኣብ ካናዳን ሽወደንን ዝርከቡ ኤርትራውያን ኣብ ዘካይድዎ ኣኼባታት ናይ ይኣክል ጻውዒት ናብ ግብራዊ ስጉምቲ ዝሰጋገረሉ መንገድታት ተመያይጦም። ኣብ ካናዳ ካሊጋሪ ዝርከቡ ኤርትራውያን ብ8 ሚያዝያ ዕዉት ዘተ ከካይዱ እንከለዉ፣ ኣብ ሽወደን ዞባ ያምታላንድ ዝርከቡ ኤርትራውያን ድማ ብ28 መጋቢት ፈላሚ ርክብ ምክያዶም ተፈሊጡ። ኣብ ካልኦት ከተማታት እውን ክቕጽል ትጽቢት ይግበር። ኣብ ዝተፈላለዩ ሃገራት ዝርከቡ ኤርትራውያን ብመንገዲ ማሕበራዊ ሜድያታት ዘካይድዎ ዘለዉ ናይ ይኣክል ጻውዒት ሰፊሕ ሸፈነ እናረኸበ እዩ ዝመጽእ ዘሎ። ተጣበቕቲ ሰብኣዊ መሰላት፣ ስነ ጥበባውያን፣ ጋዜጠኛታትን ብኣውርኡ ደለይቲ ፍትሒ ዝኾኑ ኤርትራውያን ዘካይድዎ ዘለዉ ጻውዒት፣ ስቕታ ይኣክል፣ ኤርትራ ናብ ንቡር ምሕደራን መንግስትን ትመለስ፣ ቅዋም ይተግበር፣ እሱራት ይፈትሑ ዝብልን ካልእ ጠለባትን ዝሓቖፈ እዩ። እዚ ምስልኻ እናተራእየ ብቪድዮ ቀሪጽካ ዝግበር ዘሎ ናይ ይኣክል ጻውዒት፣ ብዝተፈላለየ ምኽንያታት ኣብ ልዕሊ ሓያሎ ኤርትራውያን ዝጸንሐ ፍርሒ ዝቐንጠጠ እዩ። ብውልቂ ጥራይ ዘይኮነ ብእኩብ ዝካየድ ዘሎ ናይ ይኣክል ጻውዒት ገና ብዙሕ ህዝቢ ክሳተፎ ትጽቢት ይግበር። እዚ ናይ ይኣክል ጻውዒት ብፖለቲካ ተፈላልዮም ዝጸንሑ ሓያሎ ወገናት ናብ ሓደ ዘምጸአ ናይ ማሕበራዊ ሚድያ ምንቅስቓስ እዩ። ሓይሊ ባሕሪ ኢትዮጵያ ኣብ ባጽዕ ከም ዝተመስረተ ፕሬዚደንት ጅቡቲ ገሊጹ። ኢትዮጵያ ብሓገዝ ፈረንሳ ክተቑሞ መዲባ ዘላ ሓይሊ ባሕሪ መደበሩ ኣብ ባጽዕ ከም ዝኸውን ፕሬዚደንት ጅቡቲ እስማዒል ዑመር ገሊጹ። ፕሬዚደንት ጅቡቲ ነዚ ዝገለጸ ምስ ሓንቲ ካብ ህቡባት መጽሔታት ፈረንሳ ዝኾነት ዥን ኣፍሪካ ቁጽሪ 3039 ካብ 7 ክሳብ 13 ሚዝያ 2019 ናይዚ ሰሙን ሕታማ ኣብ ገጽ 26 ሰፊሩ ኣብ ዘሎ ሰፊሕ ቃለ መጠይቕ ምዃኑ ተፈሊጡ። እቲ ፕሬዚደንት ፈረንሳ ንኢትዮጵያ ሓይሊ ባሕሪ ክተቑመላ ምዃና ድሕሪ እቲ ናይ ፕሬዚደንት ኢማኑኤል ማክሮን ዑደት ተገሊጹ እዩ ክብል ተዛሪቡ። እንተኾነ ኢትዮጵያ ኣፍ ደገ ባሕሪ የብላን። ኣብ ጅቡቲ ድያ ክተቑሞ ንዝብል ንዝቐረበሉ ሕቶ ኣብ ዝሃቦ ምላሽ ኣይፋሉን። ኣብ ኤርትራ ኣብ ወደባዊት ከተማ ባጽዕ እዩ ክቐውም። ሓይሊ ባሕሪ ኢትዮጵያ ኣብ ግዜ ንጉስ ሃይለ ስላሴ ዝቖመሉ ቦታ እዩ። ንኢትዮጵያ ሃገራዊ ክብራ ክኸውን ይኽእል እዩ። ግና ምቋም ሓይሊ ባሕሪ ኣዝዩ ክቡር እዩ። ካብ ምቋም ሓይሊ ኣየር ድማ ንሱ ይኸብር ክብል ብተወሳኺ ኣስሚሩሉ። ኢትዮጵያ ነቲ ድሕሪ ናጽነት ኤርትራ ዝተበታተነ ሓይሊ ባሕራ ዳግም ክተቑሞ ምዃና ምስ ውልቀ መላኺ ኢሳያስ ድሕሪ ዘካየደቶ ምስጢራዊ ውዕላት እኳ እንተተገልጸ፣ እቲ ሓይሊ ባሕሪ ኣበይ ከም ዝድኮን ብምስጢር እያ ሒዛቶ ዘላ። ፈረንሳ እውን ብወገና ብዛዕባ እዚ ንኢትዮጵያ ክተቑመላ ተሰማሚዓትሉ ዘላ ሓይሊ ባሕሪ ኣበይ ከም ዝምስረት ኣይገለጸትን። እቲ ብሓገዝ ፈረንሳ ዳግም ክምስረት ምዃኑ ዝግለጽ ዘሎ ሓይሊ ባሕሪ ኢትዮጵያ ኣብ ኤርትራ ወደብ ባጽዕ ከም ዝቐውም ብወግዒ ዝገለጸ ፕሬዚደንት እስማዒል ዑመር ናይ መጀመርያ ኮይኑ ኣሎ። ብዛዕባ እቲ ፕሬዚደንት ጅቡቲ ምስ መጽሔት ዥን ኣፍሪካ ኣብ ዘካየዶ ቃለ መጠይቕ ንምቋም ሓይሊ ባሕሪ ኢትዮጵያ ኣብ ባጽዕ ኣመልኪቱ ካብ ወገን ኤርትራ ይኹን ኢትዮጵያ ዝተዋህበ መልሲ ኣይተረኽበን። ዝኸበርኩም ሰማዕትና ዜና ኣብዚ ይፍጸም። ዝተረፉ መደባትና ንሓድገኩም። ሰናይ ምክትታል። ዝቕጽል ስጉምቲ ኣብ መስርሕ ለውጢ እንታይ እዩ ክኸውን? ፈለማ ንገብሮ ጠፊኡና ነዕወን እውን ኔርና። ደሓር ነፍስና ክንከላኸልን ሓቀኛታት ምዃንና ክነርእን ፈቲና። ከምዚ እንከሎ ንሳቶም ከጥቅዑና ዝከኣሎም ገይሮም ተኸላኺልና። ጸኒሕና ክንማጎት ጀሚርና። ዝምልሰልና እኳ እንተዘይረኸብና ግን ቀጺልናዮ። ልምምድና ንለውጢ ብውልቅን ብእኩብን ቀጻሊ ነይሩ። ሃንደበት ዘይኮነ ኣብ ነዊሕ መስርሕ ልዕሊ 10 ዓመታት ኣብ ዝወሰደ መስርሕ ለውጢ ክመጽእ ጀሚሩ። ንሕና ክነጥቅዖም ንሳቶም ክከላኸሉ ጀሚሮም። እዚ መስርሕ እዚ ብናይ ጸሓይ መስርሕ እንተመሊስናዮ፣ መስርሕ ለውጢ ኣብ ተፈጥሮ እውን እንተኾነ ዘገምታዊ ግና ዘይተርፍ ምዃኑ ንርዳእ። ጸሓይ እታ ብርህትን ድምቕትን ዝወዓለት ኣብ ኣጋ ግዜ ዝጀመረ ምንቁልቋላ ኣጋ ምሸት እናጸልመተት ኣብ ለይቲ ግብ ዝበለ ጸላም ይኸውን እሞ፣ እቲ ዝበርህ ዘይመስል ጸላም ግና ቀስ እናበለ ድሕሪ ከብዲ ኣድጊ ምዃን ቀደድ ክብል ምስ ጀመረ፣ ወጋሕታ ምቕራቡን ወላ ጸሓይ ከይወጸት ብርሃን ምምጽኡ ንብሰር። ኣቦ ሃገረ ህንዲ ዝኾነ ማሃትማ ጋንዲ ነዚ ኸይዲ እዚ ዝሰማማዕ ግርም ብህሎ ኣለዎ። ፈለማ ንዒቖም ዕሽሽ ይብሉኻ፣ ጸኒሖም የሽክዑኻ፣ ደሓር ይቃለሱኻ፣ ኣብ መወዳእታ ግን ንስኻ ትዕወት ብምባል ንቓልሲ ኣንጻር ዓመጽትን ዘይተርፍን ዓወት ውጹዕ ይገልጾ። እዚ ልዒሉ ዝተባህለ ኣብ ዙርያ ኤርትራውያን ኣብ ዝሓለፈ 20 ዓመታት ዝተራእየ መስርሕ ለውጢ እዩ። እዚ መስርሕ ወይ ኣካይዳ እዚ ዘመልክቶ እንተሎ፣ ነዊሕ ኣብ ዘይኮነ ግዜ ኣብ ህላወ እቲ ኣብ ኤርትራ ዘሎ ስርዓት ኣብቂዑ፣ ህዝቢ ኤርትራ ካልእ መስርሕን ኣነባብራን ምሕደራዊ ስርዓትን ዝኣትወሉ ግዜ ርሑቕ ከም ዘይኮነ እዩ። እዚ ክሳዕ ሕጂ ተበጺሑ ዘሎ ለውጢ ኣተሓሳስባን መረዳእታን ከመይ ኢሉ መጺኡ ምባል፣ ኣብ ውርጹጽ ፖለቲካዊ መስርሕ ዝህልዎ ተራ ምግምጋም እምበር ኣገዳሲ እዩ። ምኽንያቱ ነቲ ዝሓለፈ ምፍላጥን ምርዳእን ነቲ ዝመጽእ ከቐልጥፎን ከጽፍፎን ስለ ዝሕግዝ። እቲ ምስ ምምጻእ ናጽነት ኤርትራ ዝጀመረ ምንቅስቓስ ንምምስራት ዴሞክራስያዊት ኤርትራ ብብዙሕ ምኽንያታት እኳ እንተተመስረተ፣ ሓደ ቀንድን ጠማሪ ኩሎም እቶም ምኽንያታትን ግና እቲ ክሳዕ ሕጂ ኣብ ስልጣን ዘሎ ጉጅለ ህግደፍ ንዴሞክራስያዊ ህይወት ኤርትራ ስለ ዘየድልዮ እዩ። ከምኡ ስለ ዝኾነ ድማዩ ነቶም ካብ ፈለማ ናጽነት ኣትሒዞም ዲሞክራስያዊ መንግስቲ ክምስረት ዝሓቱ ህዝቢ ከንቅሑን ዝፍትኑ ዝነበሩ ምሁራት ኤርትራውያን ዝኣሰሮምን ዘጥፍኦምን ነይሩ ጥራይ ዘይኮነ፣ ንዝነበሮ ላዕለዋይ ኢድ ዓብላልነትን እምነት ህዝብን ኤርትራ ኣብ ልዕሊኡ ተጠቂሙ፣ ንሳቶም ከዳዓትን ልኡኻት ጸላእትን ምዃኖም ከእምን ከይተሓለለ ሰሪሑስ፣ ንነዊሕ እዋን ድማ ዘረባ እቲ ስርዓት ሓቂ እናመሰለ ጸኒሑ እዩ። ድሕሪ ምእሳር ላዕለዎት ሓለፍቲ መንግስቲ ኤርትራን ሚኒስትራት ካልኦትን ጉጅለ 15ን ምዕጻው ጋዜጣታት ብሕቲ ምእሳር ጋዜጠኛታትን ግና እቲ ዝተኸወለ ጉድ እናተጋህደ ምጥርጣር ሓፋሽ እናተላዕለ መጺኡስ፣ ካልኦት ብዙሓት ምሁራንን ተራ ዜጋታት እውን ካብቲ ዝቐደመ ብዝሓየለ መልክዕ ድምጾም ንጻውዒት ፍትሓዊ ኣካይዳ መንግስቲ ከስምዑ ጀሚሮም። እቲ ብውድባትን ማሕበራትን ዝካየድ ዝነበረ ቃልስን ምንቅስቓስን ንለውጢ እናተኻየደ እንከሎ፣ ኣሽሓት መንእሰያት ኤርትራ ድማ ብውልቅን ብጉጅለን ሃገሮም ገዲፎም ነናብ ዝመሰሎም ኣንፈት ብፍኑው ክውሕዙ ተራእዮም። እዚ ዋሕዚ መንእሰያትና ናብ ስደት ጠንቁ ብምምርማር እንተተራእዩ፣ ዝዓበየን ዝሰፍሐን ተቓውሞ ነቲ መላኺ ስርዓትን ምንቅስቓስ ንሰላማዊ ህይወትን ጌርካ ክውሰድ ይከኣል። እዚ ብቐንዱ ካብ ሕሱም ጸቕጢ ንምምላጥ በብዝወፈሮ ካብ ኤርትራ ንግዳም ዝተኻዕወ ኤርትራዊ መንእሰይ ዝነበሮ ኣማራጺ ንግዳም ምኽዓውን በብዝወጾ ኣርሒቑ ምጋሽን እኳ እንተዘይነበረ ምርጭኡ ኣኣብ ዝመረጾ ዘጋጠሞን ዝነበረ ትንፋስ ዘይህብ ዝተዋደደን ግዜ ዘምጽኦን ሽግራት ግና ነቲ ቀንዲ ጠንቂ ሽግሩ ዝኾነ ካብ ሃገሩ ዘሎ ዓመጽ ንምጽራግ ክነቅል ኣየኽኣሎን። ይኹን እምበር ኣብ ዝኸደ ኸይዱ ወጽዓቶም ብድሕሪኡ ዝገደፎም ኣሕዋቱን ኣሓቱን ብሓፈሻ መላእ ሕብረተሰቡ በቲ ዓማጺ ስርዓት እናሕመሞ እፎይ ኢሉ ክነብር ስለ ዘይከኣለ፣ ካብዚ ዓመጻ እዚ ዝገላገለሉን ኩሉ ኤርትራዊ ብማዕረን መስተርሆን ዝነብረላ ሰላማዊትን ዲሞክራስያዊትን ኤርትራ ከም ትምኒትን ሓደራን ሰማእታት ኤርትራ ኮይና እትምዕብለሉ መንገድታት ካብ ምንዳይ ዓዲ ኣይወዓለን። ሓደ ካብ መገድታቱ ድማ ኣብ ዝሃለወ ሃልዩ በብቲ ዝኽእሎ ሜላ ኣንጻር እቲ ዓማጺ ስርዓት ምቅላስ እዩ። እቲ ዓማጺ ስርዓት ኣብ ዲፕሎማስያዊ መንገድታት ምስ ወጻኢ ሃገራት መንግስትታትን ኣህጉራውያንን ውድባትን ዝህልዎ ንህዝቢ ኤርትራ ግዳይ ዝገበረ ዝምድናታት ከም ዝዝሕልን ኣብ ቅድሚ ማሕበረሰብ ዓለም ርእሱ ከም ዘድንንን ድማ ገይሩ እዩ። እዚ ዓወት እዚ እኹል ስለ ዘይኮነን ነቲ ኣብ ትሕቲ ዓመፁ ዝነብር ዘሎ ህዝቢ ኤርትራ ዝህቦ ረብሓ ውሑድ ስለ ዝኾነ ግና ቃልሱ ብምሕያል ንኣብ ውሽጢ ኤርትራ ዘሎ ህዝቢ ዝተኸወሎ ጉድ ናይቲ ስርዓትን ካልእ ሓበሬታታትን እናቕረበ ህዝቢ ኤርትራ ባዕሉ ብገዛእ ጅግንነቱ ነቲ ዓማፂ ስርዓት ዝኣልየሉ እታ ዝብህጋ ዴሞክራሲያዊት ሃገር በቲ ልማዱ ዝኾነ ሕድሕዳዊ ምክብባር ዝመላላእ ስልጡን ባህሊ ኣቢሉ ዝመሓደረላ ንኽገብርን ይጽዕርን የተባብዕን ኣሎ። ከም ውጽኢት እዚ ድማ ኣብዚ ዝሓለፈ ልዕሊ 9 ኣዋርሕ እቲ ንስርዓት ኣብዒብዎ ክኸይድ ንዝጸንሐ ኣካይድኡ ዳግመ ግምት ክግበረሉን ብላዕለዎት ሓለፍቱ ኣቢሉ ምስ ህዝቢ ክዘራረበሉን ጀሚሩሎም። እዚ ህዝቢ ኤርትራ ቀስበን ብዝበሎ ጻውዒት ዝመጸ ሰሚናራት ናይ ላዕለዎት ሓለፍቲ ምስ ህዝቢ ወላ እኳ ከም ባህሪ እቲ ስርዓት ብትዕቢትን ኣፈጨለን ዝተመልአ እንተኾነ ንነድርን ምውዳእን ትዕግስትን ህዝቢ ኤርትራ ብግቡእ ዝተረድኦ ፈራሕን ጎራሕን ሰሚናራት ምዃኑ ግና በቶም ዘለዓሎም ገለ ኣፈለምቲ ገለ ድማ ጠርጠርቲ ዝኾኑ ኣርእስትታት ምግንዛብ ይከኣል እዩ። ሓደን ቀንድን ካብቶም ኣፋምትን ንህዝቢ ኤርትራ መሰል ዘይምሃብ ከቢድ ሳዕበንን ከም ዘለዎ ዘረድእን መብርሂታት ንኣብነት ነቲ ብሽፉን ኣካይዳ ምስ ኢትዮጵያ ዝግበር ዘሎ ስምምዓት ዝምልከት ዝተዋህበ መብርሂ እዩ። እቲ መብርሂ ንጹር ሕቶታት ህዝቢ ዘይመለሰ ይኹን እምበር ኤርትራ ምስ ኢትዮጵያ ይኹን ሃገራት ናይዚ ዞባ እትገብሮ ዝምድናታት ይኹን ስምምዓት ንልኡላውነትን መሬታዊ ሓድነትን ከምኡ እውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕጋጋትን ኣገባባትን እተመርኮሰ እዩ ብምባል ህዝቢ ኤርትራ ንሃገራዊ ክብረቱን ግዝኣታዊ ሓድነቱን ንዝደፈረ ንሕስያ ከም ዘይገብረሉ ኣዕርዮም ስለ ዝፈልጡ ነዚ ቀንድን እምነ ኩርናዕን ዝኾነ ዛዕባ ከነጽርዎ ተገዲዶም። እዚ ዘረባ እዚ ብቓልሱ ዝመጸ ምዃኑ ብምርዳእ ድማ ኣብ ውሽጥን ደገን ዘሎ ኤርትራዊ ክሕበንን ነቲ ዘይተርፍ ዴሞክራሲያዊ ብልጹግ ህይወት ኤርትራ ንኽቀላጠፍ ቃልሱ ክሕይል የድሊ። ካልእ ውጽኢት ቃልሲ ናይ ኣብ ውሽጥን ግዳምን ዘሎ ኤርትራዊ ዝኾነ ተርእዮ እቲ ሰሚናራዊ ድማ ህዝቢ ሓበሬታ ህልውን ቀጻልን ኩነታት ሃገሩ ክረክብ ሰብኣውን ሃገራውን መሰሉ ምዃኑ ብምዝካር ኣብቲ ሰሚናራት ዘላዕልሎም ምጽንቃቕ ትዕግስትን ንቕልኡ ንግብራዊ ስጉምቲ ዘተንብሁ ገሰጥቲ ሕቶታትን እዮም። ሓደ ቀንድን ዓንድን ሕቖን ዝኾነ ሕቶ ንኣብነት ንምጥቃስ ንህዝቢ እዋናዊ ሓበሬታን ሰሚናራትን ኣብ ግዚኡ ክወሃብ ዝብል እዩ። እዚ ሓረግ እዚ ብግቡእ እንተተነቢቡ ምሕጽንታ ዘይኮነስ መጠንቀቕታታት ሓበሬታ ኣብ ግዚኡ ዘይምቕራቡ ዘስዕቦ ቁጥዐን ተግሳጽን ነቲ ስርዓት እዩ። ብተወሳኺ ድማ ህዝቢ ኤርትራ ፈሊጡ ዝዕገስ እምበር ፈሪሑ ወይ ተደናጊሩ ዘስቅጥ ከም ዘይኮነ ዘብርህ እውን እዩ። ከምቲ ኣብ መእተዊ እቲ ጽሑፍ ዝተገልጸ እምበኣር እቲ ብትዕግስትን ልቦናን ህዝቢ ኤርትራ ክሳብ ሕጂ ኣብ ኮረሻ ስልጣን ክጸንሕ ዝኸኣለ ስርዓት ነቲ ልቦና ዝመልኦ ሕቶ ኤርትራውያን ንምምስራት ዲሞክራሲያዊ መንግስቲ ፈለማ ጸማም እዝኒ ሂቡ ደሓር ብኽድዓትን ዕሱብነትን ጠቂኑ ኣሽካዕሊሉ ሕጂ ግና ብሜላ ክቃለሶ ይፍትን ኣሎ። ሓደ ካብ ሜላታቱ ምትላል እዩ እሞ ህዝቢ ኤርትራ ብግዝያዊ መጠበርን መብጽዓን ከይተታለለ ነታ ኣብ ገዛእ ሃገሩ ብደም ጀጋኑ ደቁ ዘምጽኣ ናጽነት ከም ባህጊቶም ዝሓለፉ ደቃ ዲሞክራሲያዊት፣ ከም ንዘመናት ዘንብሮ ድማ ሰብ ተኸቢሩ ብሰላም ዝነብረላ ክትኮነሉ ብቐንዱ ነቶም ፍታሕ ዝግብኦም ፍታሕ፣ መሰልን መብርህን ዘድልዮም ድማ መሰልን መብርህን ክሳዕ ዝርከበሎም፣ ብተወሳኺ ነቲ ዓማጺ ስርዓት ዓመፁ ተኣሚኑ ኢዱ ዝህብ፣ ነቲ በብዝጥዕሞ ዝጀመሮ ቃልሲ ብዝተወሃሃደ ብዝነቕሐን ዝሓየለን መዳዩ ክደፍአሉ እዋን ዝጠልቦ እዩ። እቲ ኣውራ ተቓላስን ኣብ መወዳእታ ድማ ተዓዋትን ህዝቢ ኣብ ውሽጢ ዓዱ ኣብ ትሕቲ ጸቕጥን ዓፈናን እቲ ስርዓት ዘሎ ምዃኑ ብምዝካር ድማ ንሱ ባዕሉ ሞራሉ ኣሐይሉን ንቕሓቱ ኣበሪኹን ክሰርሕ፣ እቲ ኣብ ግዳም ዘሎ ነቲ ኣብ ውሽጢ ዘሎ ዘድልዮ ቀንድን ቀዳምነትን እንታይ ምዃኑ ተረዲኡን ተወሃሂዱን ካብ ዝቐደመ ብዝሓየለ ኣበርክትኡ ክዕዝዝ የድሊ። ከምዚ ዓይነት ንቕሓትን ውህደትን ዝካየድ ቃልሲ ድማዩ ነቲ ብእሰያስ ዝምራሕ ዘሎ ጉጅለ ውሕዳት መታለልን ዓማፅን ዕምሩ ከሕፅሮ፣ ንመጻኢ ኤርትራ ናብቲ ንሳቶም ዝሃንደስዎ መንገዲ ካብ ምኻድ ከድሕናን ዝኽእል ዝቕጽል ሕቶን ተበግሶን እምበር፣ እዚ ተበጺሑ ዘሎ ለውጢ ብዘይሕለል ቃልሲ ከም ዝመጸ ብምዝካር፣ ዝቕጽል ስጉምቲ ነቲ ዘይተርፍ ለውጢ እንታይ እዩ ክኸውን ምባል ምሕሳብን ብኣድማዒ ሸነኹ ክትግበር ምጽዓር የድሊ። ፍቕረይ የማነ፣ መጋቢት 2019። ኣትረኸ ናበይ ጉያ ጉያ ድሕሪ ማይ ናብ በዓቲ ነገር ምስ ሞተ ናይ ቆልዑ ጻውቲ ዓረብያ ንቕድሚት ፈረስ ተጐታቲ ጸሓይ ዕራርቦ ወደብዶ ማዕርፎ ነፈርቲ ወዳጀ ሃተፍተፍ ሃነፍነፍ ወዳጀ ዘረባ ዝኣኽለን ጥሒነን ገበታ ዘረባ ኣኺሉ ተሪፍና እኮ ዘለናዮ ጸበባ ልቐቕ ኣልግሰልና ንበሎ ስልጣንካ ረክባ ክሳዕ መኣስ ከውሊ ወሰን ወሰን ጉዕዞ ሩባ ሩባ ወይ ጉድ ክሳዕ መኣስ ኩፖን ክሳዕ መኣስ ትካቦ ባዶ ደማሚርካ ለውጢ ዘይርከቦ ሕጅስ በቃ ሳዕሪሩ መጻብቦ ይኣክል ህድሞ ጉዕዞ ናብ ጎደቦ ናብ ህድሞና ንመለስ ናፍታ ስሕረት ዓደቦ ኣብ ምንቲ ምንታይ ክንዲ ዘኾለስኩ ኢደይ ተነኸስኩ ኣብ ክንዲ ምስሪመይ ተወረስኩ ኣብ ክንዲ ሰሰን ንግዳም ዝፈለስኩ ኣብ ክንዲ ክብረት ውርደት ዝጠነስኩ ስዋኣት ይደሃዩ ኣለዉ ካፍታ መቓብሮም ተጠሊምና ይብሉ ኣለዉ ሎሚ ሰማሪሮም ዕዳጋ ኸይትወርድ ዝሞቱላ ሃገሮም ተለዓሉ ይብሉ ኣለዉ ብዓውታ ጨዲሮም ዳግማይ ክስውኡ ጻውዒት ክቐርብ ኣጋ ግዘ ኸሎ ምድሪ ኸይዓርብ ንኺድ ናብ ዓደቦ ጻህያይና ኸይጨብጨበ መዓልቲ ሓሊፉ ጸልማት ከየርከበ ኤርትራን ኤርትራውነትን ንዘለኣለም ይዘከሩ። ሽጎም ካብ ኣስመራ ካብ ሕምብርቲ ኤርትራ። ሰላም ደቂ ኤረይ ኩላትኩም ኣብ ዘለኹሞ ሰላምኩም ይብዛሕ። ትዕግስቲ ሃብተ ካብ ኣሜሪካ። ኣነ ኸኣ ከም ኩሉ ኤሪትራዊ ድምፀይ ከስምዕ ይኣክል ክብል እየ መፅየ ዘለኹ። መፀዋዕታ ዘድልዮ ኣይኮነን፣ ግን ነቶም መፀዋዕታ ዝገበሩለይ መሓዝተይ ፒዮር ገዛኢ፣ ቢንያም፣ ካልኦት ኩላትኩም ሜሴጅ ሰደድኩምለይ የቐንየለይ። ኣነ ኸኣ ንኹላትኩም ኣብ ናተይ ፌስቡክ ዘለኹም ኤሪትራውያን መሓዙተይ፣ መተዓቢተይ፣ ደቂ ትምህርተይ ድምፅኹም ከተስምዑ ብኽብሪ ዕድመኩም። ቀጺለ ስርዓት ህግደፍ ንህዝቢ ኤሪትራ ልዕሊ ሕጊ ኸይዱ ዝጨፍለቐ ስርዓት ለውጢ ከምጽእ ዘይሕሰብ እዩ። ለውጢ ከምጽእ ዝኽእል ህዝቢ ኤሪትራ ባዕሉ ንመሰሉ ጠጠው ምስ በለ፣ ይኣኽለኒ ምስ በለ ጥራይ እዩ። ቀጺለ ይኣኽል ክብሎ ዝደሊ ኣነ ይኣክል ንስቕታ። ብፍላይ እቶም ስቕ ኢልኩም ኣብ ጉዳይ ሃገርኩም ተዓዘብቲ ኮይንኩም ዘለኹም ኤሪትራውያን ስቕ ኣይትበሉ፣ ድምፅኹም ኣስምዑ። ስቕ ምባል ምስ ተዓማጺ ምውጋን ማለት እዩ። ስቕ ምባል ነቲ ዓማጺ ዝገብሮ ነገር ተሰማሚዕካሉ ኣለኻ ማለት እዩ። ሎሚ ንህዝቢ ኤሪትራ ድምፅና ነስምዓሉ ግዜ እዩ። ፍትሓውያን ኮይንና ስለ ፍትሒ ጠጠው ምስ በልና እዩ ፍትሒ ክመጽእ ዝኽእል። ተዓዘብቲ ትኹኑ፣ ዝከኣለኩም ግበሩ፣ ምስ ሰብኩም ተሓዊስኩም ኣለና በሉ። ቀጺለ ይኣክል ክብሎ ዝደሊ ኣነ ይኣክል ምፍልላይ ብኣውራጃ፣ ብሃይማኖት፣ ኢቨን ብባንዴራ። ሎሚ ህዝቢ ኤሪትራ እዚ ምፍልላይና ኣየርብሖን እዩ። መጀመርያ ልዕልና ሕጊ ዘለዋ ሃገር፣ ብቕዋም ትምራሕ ሃገር ምስ ጠጠው ምስ ዘበልካ እዩ ሕቶኻ መሰልካ ዝምለሰልካ። ሕጂ ግን ፍልሊና ኣብ ኣጥቢብና ሃገርና ብሓንሳብ ነድሕነሉ ኩነታት ክንፈጥር ክንክእል ኣለና። ሓደ ዓይነት ክንሓስብ ኣይንኽእልን ኢና። ሓደ ዓይነት ኣረኣእያ ክህልወና ኣይክእልን እዩ። ግን ስለ ሃገር ኢልና ብሓንሳብ ሃገርና ክነድሕን ክንክእል ኣለና። ቀጺለ ይኣክል ክብሎ ዝደሊ ኣነ ንደገፍቲ ህግደፍ እየ። ደገፍቲ ህግደፍ ከምቲ ንስኻትኩም መሰል ዘለኩም ካልእ ህዝቢ ኤሪትራ ኸኣ መሰል ኣለዎ ክቃወም። ፍትሒ ደልየ ክብል ከሎ ኤሪትራዊ ኣይኮንካን ኢልኩም መንነት ክትቁንጥጥዎ ከለኹም ኣጸቢቑ የኽፍኣልኩምን ከሕፍረኩምን እዩ ዝግብኦ። ኣብ ኤሪትራ ፍትሒ ጎዲሉ ኣሎ። እዚ ማንም ዘይክሕዶ ሓቂ እዩ። ወይ ከዓ ንሕና ዘይንፈልጣ ኤሪትራ ተላ ኸኣ ኣፋልጡና። ተዘይኮይኑ ስለ ህዝብኹም ጠጠው ክትብሉ ይግብኣኩም። እንተዘይክኢልኩም ግን ንሰብ ንፍትሒ ዝደለየ ኤሪትራዊ ኣይኮንካን ኢልኩም መንነቱ ክትቀልጥዎ ግን መሰል የብልኩምን። ኤሪትራ ናይ ኩላህና ማዕረ ትብፅሓና ሃገር እያ። ፍትሒ ጎዲልዋ ኣሎ። ፍትሒ ዘለዋ ሃገር፣ ብዲሞክራሲ ትምራሕ ሃገር ናይ ኩላህና ሕልምን ድሌትን እዩ። ስለዚ ምስ ህዝብኹም ኩኑ፣ ምስ ኣሕዋትኩም ኣይትበኣሱ። የቐንየለይ። ሰላምን ፍትሕን ንህዝቢ ኤሪትራ። Thank you. ይኣክል ንበል ኩሉና፣ ዋና ዕብየትን ኢና። ኩሉና ይኣክል ንበል ኩሉና፣ ንውህደትን ኢና። እምበኣርከስ ክቡራትን ክቡራን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።